أبكالاي كينات عالم جرمن نزوتو سونو سبات نحادة عمام تمدبوم كم زنبرت كتسيلو جنا بعلا خمزة عليتهم أخلابات زبل سم بمتقام أول سعيد أبقداماي ملأختي صمدو أما حلالي فنيرو بزحات أخلابات تلاقيهم كم زنوبرون حجيجنا سرحام كم زودون كاب حجينيو ساعاتو أخيلو زوم أخلابات كم زيد ليون كم زي سرحوخان بمحبار كهدونو مخانم بقلت ياتمجي زوم أخلابات إلو زوت أقسم أول سعيد نتي سرحو عينات سرحات ممرمار نقولني قديفنا نجزيو كابزوم أخلابات تباهيلوم زلو بعلمن كون يخونو إلنا مسنفتش فلوتيو أبزتفلالي بوتا نحبرة سب قداي زخونو سرحات كسرحو زصنحو سبات مخانم إذا زرئيكا حدا عاو إلكا زيت زربلو بتحتي ننحد حدكا مرقح كمزلو سسرنا نرئي أبز بحاللو زنبرة نويح ناي هوكتن بأسن جزيه كمزنبرة حجيجنا حدش معرف كجمر تدليو كمزلو يرئي جايس بزحات سبات إسياس أفوركي مصحف نمنتاي دي تصحف زبلو ألو already إسياس أفوركي تزعبي مصحفو تصمدو يلو ينقرنا ألو مالتي أب تصمدو انت دا كيرفولي تخطاتيلنا يو كله علاماتات نايتي منقسي كمي مخانو يحبر ألو سو كابانا زدلي نحنا نتي ملغتي أستوعيلنا نابتي government how to respond كمي جيرنا ملسي نهبو سوئلنا تراي عب حادة نجر انكليل إهي إسياسا فوركي زرو خمسي وإهي السوق مرحنا يبولون وهو شفنا له 3 عامت زروا بينو ولا حانتي زمصو نجر يلن مجمريا انتاي زدلي زلو عدل نخن الزرار وخي يهبنا علو دو مبار تصمدو حدا عبي أجندا نايتي زمرح دلو أكل مرقتي زحبر through which بو جيرنا نخن الزراربو بايتا زفتر مدرخ إيو كريس عزي بلو حكي انت دا كم بعل for example ام ميديا بعل جورجو كابتوم أغلبات تواهيلهم تسميم زلو كوينهم no matter what عب حد اوان مهدانهم ايترفومن إيو مالتيو عبزقن ردا أدلنا حجي تصمدو دقيفي سلزبالكا ويكا ناي تصمدو عكادي سلستر خاطراي مالت اب ليدرشيب زفولتو سبات اصبيقو مفولتو ويام تدليخا مالت هايكونن نغزي نزعمام توهيب كالخا جنسخا كابتوم كهدنو علوم تباهيلوم زلو باول سعيد كابتوم اخلابات حديخا مالتي اوكي حدا سب كم كلبي تفنين تدعى صنيحو كساب مچرشا اتزفنو عكال كلب مخاني يزفولتو كم كلبي خاطريت زغبرو نت كلب خبصحو زلو عጫ دماني ابرئسيو يبصحلو مالتي remember guys حدا سب انت داني متكل زي بلو نابزن نابتن زبل كوينو اسو دريسكا دراريسكا توزو انت داونكا he is acting like a bitch he is a dog that's why توم اخلابات تباهيلوم دلو كودونو تباهيلوم زلو ملمخانوم نخون فلطوم كنطنقق علنا برغص يدما كابزوم اخلابات تفنيم نيروم استبحالو كلاتنا امراخبي بوزحان بعلي تغتيروم عليت وجن زرئي اوراجا هايمانوت نزتناخفون حزبي زتفانون زنبرو سبات عين البورانا ناباتهم كم زرقحنا قمت تبينا بوا زوم اخلابات تباهيلوم دلو زيوم خونلوم نبعلوم طراز نطق ولا حدا فلطت زيبلوم ع ميديا نمصو كندزي دفرت حيزوم نحزبي خفلاليو انتاي بدحريت حيزوم علو كمبال عدي بوزخ سب ايو علن كم زيوم اخلابات اب حدا اوان حزبي كرخخبالوم مخانو منم زطراطر ايكونن غريمنا هيمانوت بعلول ابناي اورثودوكس زيوم طاوتيم زوم بمبال متنخاي كبر قدسان زتنكيو غليوم امونغو سلمنان كريستنان ازي كبي قالاتات زدرابي غليوم باوراجا اكولو غزاي كمزيوم حماسين كمزيوم سراينا بلكا ديك زبلو زي اتوم زي عينت رسح دفرت حيزوم مصيم دصنحو of course كابروسو ما يكونوا نفسهم كمان بغبوخ مرخو زي كل يوم تم زبوز حسابات غليوم حدار دي بلوم غليوم فتحات غليوم دقوم ابيكم زلو كمان زي فولتيام
ግን እዞም ሰባት እዚኦም አሳይንድ ኮይኖም ጸኒሖም እዮም ተሰዲዶም ጸኒሖም እዮም ሰዳዲኦም አይንፈልጦም ግዜ ክገልጾ እዩ ግን እዞም አኽላባት ተባሂሎም ዲፋይንድ ኮይኖም ዘለው at one time ክረዮም ንዓለም አባና አዝዩ ኣብ ሕብረተሰብና ስፔሻሊ ኣብ ኤርትራ አዝዩ ከቢድ ነገር እዩ ሓደ ሰብ ገልበጥ ክብል ክትሪኦ ሕጂ ግን ካረንትሊ እንታይ ንርኢ ገለና ማለት እዩ ፎር ኤግዛምፕል ጆርጆ አሜዲያ መጽዩ ብዕሉል ንጋቨርንመንት ክቃወም ንርኢ ነርና all over sudden ካኒ በቃ ሐዋርያ ናይ ሰላም ኮይኑ ክሰርሕካ ትሪኦ that's why as example of the dogs ቶም አኽላባት ተባሂሎም ደለው ካብቶም መልሓሶም ብዕሉል ክቕይሩ በቃ ግልብጥ ነቲ ጻዕዳ ጸሊም ጻዕዳ ክብሉ ሕፍር ዘይብሉ እዚኦም assigned እዮም and the government the one who sent them እቲ ሰዲድዎም ዘሎ አካል whosoever he is መኒ ብዘይገድስ አኽላባት ምዃኖም መሳሪሕ ምዃኖም ይፈልጦም እዩ ተኣመንቲ ከም ዘይኮኑ ከኣምኖም አይክእልኒ ምክንያቱ እምነት ከም ዘይብሎም ይፈልጡ እዮም and they know who they are ሳቶም በዓሎምን መን ምዃኖም ይፈልጡ እዮም መንግስቲ ዝፈልጦም አኽላባት ባዕሉ ኸኣርም ያብዋኑ ህዝቢ ዝፈልጦም ካ ህዝቢ ከረኻኽበሎም እዩ ካብቶም አኽላባት ሓደ ዲኻ ይኮንካ ንነፍስኻ ምፍታሽ የድሊ እዩ ካብቲ ጽዋዕ ናይቶም ሕሱማት ዝሰተየ ዘበለ ኩሉ ክመውት ግድን እዩ ሕማቅ ምኽሪ ሓደ ሰብ ይበካሞ ነትናቱ ሰቲኻ ኣብ ዓሌት ኣብ ወገን ኣብ ታሽሙ ገሌኻ ሓዳርካ ትስእን ገሌኻ ደቅኻ ትስእን ገሌኻ ናብራኻ ትስእን ገሌኻ ስራሕካ ትስእን ዝተፈላለየ ነገር ገሌኻ መሓዙትካ መተዓቢትካ ትስእን ብዙሕ ስፔሻሊ ኣብ ገጠራዊ ተሓሳስባ ካብ ገጠር ዝመጹ ሰባት ኣብ ከምዚ ዕንክል ክብሉ ትሪኦም ኢኻ ኣብ ዓሌት ኣብ ወገን ኣዝዩ ትሪኢኻ ነቲ ጽዋዕ ናይቲ ሕማቅ ብዓደይ ብወዲ ዓደይ ብኣውራጃይ ብሃይማኖተይ ከፋፊሉ زهابهم زمخرم نعو دسوتيو نت زحلفو فقري حونت زي ذكرو سبات زياتهم تي مرزي سلساتي دفنت لخموتي مالتي اتهم دليتي سلام الفقرن رؤسهم كقنعو مسجمرو اخلاباتن نتيبه اخلابات زتلخف بليعهم كم عبد كلب خوينهم الحبرتسب كقاسو زصنحو بعل حبرتسب كاليومي ازي مسرح سلام سلازخونه ብዙሓት ካብኣቶም ውን ቅድሚ ሕብረተሰብ ባዕሎም ገዛ ርእሶም ብዙሕ ሽግር ኣብ ርእሶም ከውርዱ ክረኣዮም ሓደ ሓቂ ኣሎ ኤሌክትሪክን ፖለቲካን ተኣቲኻ መውጽኢ ከቢድ እዩ ኮንዶኾን ከምዚ ሓደ ኣብ ኢትዮጵያ ሚኒስተር ዝነበረ ዳሕራይ ግና ፓስተር ኮይነ ኢሉ ሸተት ዝበለ ከምኣ ጎይታ ተቐቢልና ኢሎም ነነጢሮም ኮጹ ተዘይፈቲኖም ከምኣ ገይሮም ይሞልቁዶ ዓብ ጉዳይ እዩ እቲ ዘባላሸዎ ነገር ዓብ ስለዝኾነ ብዙኾነ ብዙሕ ጎይታ ተቐቢለ ይኽብሉ ከጽሙሙና ክጅምሩ ልዕሊ ማንም ግዜ ክንርኢና ምክንያቱ ዓብ ጫካ ምሕቢኡ ንነዊሕ ክትቆምሉ ተራእዩ እዚ እምነት ቀይረ ዝብል ዘረባታት ብወገነይ ንሓደ ከልቢ ከብሎ ዘኽእል ረቋሒታት ሓደ መጽዩ ምስ ዝደርሶ ከብልዖም ዝጅምር ምስ ዝደራርዞ በቃ ግልብጥ ብል ማለት መትከል ዘይብሉ ሰብ ኣብ ዕላሙ ዘይመውት ኣብ ሓቂ ዘይከይ እዚ ካብ ኮነት ሓቂ ካብቶም ተፈንዮም ተባሂሎም ዘለው አኽላባት ንምድላይ ሮኬት ሳይንስ ኣይኮነን አይደንቲፋይ ንኽንገብሮም ናይ ሮኬት ሳይንስ ኣይኮነን ብዙሕ ካልኩሌሽን ዘድሊ ኣይኮነን ዓብ ዕንጨይቲ ምፍላጽ ኣይኮነን በቃ ንሪኦም ኣለና ግልብጥ ክብሉ ከለው መን እዮም ሶ እቲ አኽላባት ካበይ እዩ ድጅምር ያው ፍርዲ ካብ ገዛኻ እዩ ዝጅምር ኩሉ ግዜ ጽሬቱን ካብ ገዛኻ እዩ ድጅምር ሶ እቲ ጋቨርንመንት መጀመርያ ከጽልቕ ከሎ the very people በዓሌት በወገን ዝሰርሑ መን እዮም ይፈልጦም እዩ ብሃይማኖት ዝሰርሑ መን እዮም ይፈልጦም እዩ ሶ ንግዚኡ ዋላ እንተ ተጠቀመሎም at one time ክብልዑ ይትረፍ እዞም ብዕሉል ክጸርፍዎ ዝጸንሑ ኣብ ሃይማኖት ኣብ ዓሌት ኣብ ፖለቲካ ክኸፋፍሉ ዝጸንሑ ሰባት ኣብ ሜድያ መጽኦም ፓብሊክሊ ክጸርፉ ዝጸንሑ ሕጂ ናትካ ኢና ኢሎም ምስኡ ከጣቁ ይትረፍ ንዓቶም ኖቶም ኮምፕሊትሊ ናቱ ኢና እናበልናዮም ከማነ ክብልዑ ዝጸንሑ ሰባት እንታዮም ኣይንፈልጥ ኢና ይትረፍ እዚኣቶም እቶም ከማነ ላዕሊኦም ዘይተፈልጠ ብውሽጢ ክሰርሑ ዝጸንሑ ክእለዩ ከለው ርኢና ኢና which means እዞም ተገቲሮም ደኣ ድዛረቡ ደኣ እሞ ታወት ስለ ዝኾኑ እዮም ሕጂ ግልብጥ ስለ ዝበሉ እሳቶም ተኣመንቲ ክሪኦም no especially እቲ ዝለኣኾም ከም ከልቢ ዝፈልጦም because they are beach ግና እዞም አኽላባት ተባሂሎም ዘለው መዓስዮም ተፈንዮም መን ይኸፈኒዎም
كم أجلالتا أول جرمن أبكال أيكينات عالم أخلابات فنية بدهري سلام مسمته دحرت كل شجر مستودع نتوم فنياتهم زنبرت أخلابات بعلا بليعتهم يلو نتصور مجلتي هيبو الله سلازي أزوم أخلابات تباهيلهم دلو هم جلالتا أول سعيد government نحد عبي مشين سديدوم ديتسنحه كون خيل ويكا حجو دسدم دلو ግን whatsoever እዞም ኣኽላባት ተባሂሎም ደለው ክብልዑ ምዃኖም ከዓኒ ብንጹር ሓቢሩ ኣሎ ምክንያቱ according ኣወል ስዒድ እዞም ኣኽላባት እዚኦም ነቲ ዝመጽእ ተደሊ ደሎ ናይ ሰላም መንገዲ ንዑ ዝኸውን ኮንዲሽን ንዑ ዝኸውን ብቕዓት የብሎምን ከስርሑኻ ኣይኩሉን እዮም already spoiled ኮይኖም እዮም ጽልኢ ተማሂሮም ወገን ዓሌት ሃይማኖት ኣውረጃ ኣብዚኦም ድሰርሑ and they know a lot of things about the government ወይ ብዛዕባት ድሰደሎም ብዙሕም ዝፈልጡ ስለዚ ብዙሕ ናይቲ government ኣካይዳ ትፈልጥ ኮይንካ እንተ ደኣኒ ኣብቲ ስራሕ ትፈልጥ ኮይንካ you are in danger ማለት እዩ እቲ ደስ ዝብለካ እቲ ዝኸውን ዘሎ ኣባይታ ሱቕ ኢልካ በዓለል ሃዋ ዝኸይድ ዘሎ ዘይኮነ ማስተርማይንድ ከም ዘሎ ብግልፂ ይዝረብ ኣሎ እቲ ክብጻሕ ተለልዩ ዘሎ ዕላማ ኣብ ዝሓድሽ መድረኽ ድማ እንታይ ምዃኑ ይንገር ኣሎ ዘሕዝነካ ንመልእኽቲ ኣወል ብግቡእ ኣለልዩ which means እቲ government እንታይ ይዛረብ ኣሎ ብግቡእ ኣለልዩ why ንምንታይ ኣኽላባት ተፈንዮም በዓል መን እዮም ንሶምከ እንታይ ከ ዝሓድሽ ነገር ተደልዩ ዘሎ ኢሉ ልቢ ገይሩ ዝሓትት ለባም ተሳኢንና ኣሎ ቀንዲ ክዝረበሉ ዝግብኦ ነጥብታት ገዲፍካ ኣብ ቴክኒካል መዳዩ ኣብቲ ኣተሓዛ እንክሊል ምባል ዋጋ መመሊሱን ህዝቢ ይኽፍለሎ ኖ ንምንታይ ኣወል ስዒድ መጺኡ ንምንታይ ኢሳያስ አፈወርቂ ኣብ ሚድያ መጺኡ ደይተዛረበ ወይ ንምንታይ ቶም ጀነራላት ኣብ ሚድያ መጺኦም ደይተዛረቡ ዘላ ሰርቲርስ ዘርኤካ ባህር ሕጂ ዲ ባህር ኸርኤካ ኣካይዳት government ከመይ ልኸይድ ንዑ በዓሉ ይፈልጥ ከባለቤቱ የሚያውቅ ቡዳ ነው ይባል ካ በዓል ገዛን ለዓሊ ዝፈልጥ ሓደ ቡዳ እዩ እቲ government ከመይ ልኸይድ ከመይ ገርነት ሃገር መርሓ ናቱ ካይዳ ኣሎ 30 ዓመትካ ኣሜሪካ ዲኻ ተቀቢልካ ተቃሚካ ዲኻ እቲ ሪዛልቱ ሪኢኻ ኣለኻ ስለዚ all over sudden መጺ ሕጂ ሓድሽ ባህር ኸርኤካ ይጽበን ኢኻ እንደገና ሚሊታሪ ጀነራል መጺ ኣብ ሚድያ እንታይ ብቕዓት እዩ ዘለዎ ናይ ዘረባ እሱ ኣብታናቱ ፊልዲ ኣድማዕ ኣሎ ናይ ሚድያ ውግኡ ኣብቲ ናይ ሚድያ ውግ መን ይዘዕውተና ወይዘር ኣኽላባት ዲዮም ወይ ካልኦት ዲዮም እሱ በዓሉ ረቕሓካ ኣሎ ኖ እስኻይ ትረቕሑ ምን ኢኻ ኣነ ክረቅሕ ክትብል ሓይሊ የብልካን ኖ ኣወል ስዒድ ዳሞ ሽጋራ ሰታይ ሓደ ትሩፋ ዝነበር so what እቲ ቴክኒካል ኣሰራርሓ ንዓና ይምልከተናኒ እቲ ለኣኺ ይዓውተኒ ዝብል እሱ ይረቕሕ ኣሎ ንዓና ከገዲሰና ዘለዎ ኣብዚ መልእኽቲ ናይ ጽምዶ እንታዩ በጺ ዘሎ ንዓና ኸይዛረበና ኣሎዶ ናህና ግብረ መልስ እንታይ ክኸውን ኣለዎ ደሕዝነካ ኣብ ብዙሓት ዓለማት ሓንቲ ወርድ ሓንቲ ሜታፎር ሓንቲ ቃል ተጠቂሞም እቲ government ምድዛረብ ህዝቢ ይልዓል ኣድማታት ይግበር ኣባና ግን ክንዲዝ ዝኣክል ቃል እናተነግረካ ኸሎ ወይ ነቲ government ከተዛረርቦ ዲኻ ወይ እንታዩ ነንሕድካ ዲኻ ክትዛረርቦ ሓደ ስቴፕ ተኸደ ነገር የለን ቀንዲ ክዝረበሉ ዝግብኦ ጉዳይ ተነጢሩ ይኸይድ ኣሎ ዋላቲ government በዚ ተዛረቡ ኢሉ እናደርበየልካ መንግስቲ በኣፍ ኣወል ኣቢሉ ራዳረይ ናባኻ ኣቢለያ ኣለኹ ኣኽላባት ተፈንዮም ነይሮም ሕጂ ክእረዮም ክብል ከሎ ብጋሃዲ ይዛረበካ ዘሎ ደጋፊ ወይ ተቃዋሚ ዝብል ኣካል ደው ኢሉ ብዛዕባ ዘን ነጥብታት ብረዚን ክፍትሽን ተደልዩ ዘሎ ሓድሽ መድረኽ እንታይ ኢሉ ክምርምርን ምተገበአ ፖለቲካ ኤርትራ ምቁዛም ምቁንጻብ ህልኽ ዝዓብለሎን መጻወቲ ጥራዝ ነጠቕ ዝበዝሕዎም ፖለቲካ ማለት ዘረባ ለፍ ምባል ብዝመሰሎም ኣብ ማስ ሜድያ በመጺኦም ብዝጉዕሉ ተጎቢኡ ይርከብ እወ ትርክታ ልቢ ናይቲ ዝመርሕ ዘሎ ኣካል ፍጹም ብዘይርድኡ ኣይ ዓልዮም ከዓልዎ ዘረባ ጥራይ ለፍ ንሱ ክገብሮ ከሎ ተገቲሩና ነገረ እዩ ሕብእብእ የብሉን እምበኣር ከምቲ ብዙሓት ድኹም ዝበሉ ሰባት ዝመስሎም ጽምዶ ተራ ነገር ኣይኮነን ጉዳይ ኤርትራ ምስ ኢትዮጵያ ጥራይ ኣይኮነን ሒዝልና መጺኡ ዘሎ
بعبيو بزخبدو قالات قداينا نحتدنا تحازيلي يمتي زلو عطم سبات كسع كنديديو قند إذن خصفع زلو إذن نخسمع رادارينا باخا أبيليا اللهو أخلابات تفنيهم نيروم حجغي الرئيهم كابزولوك قالات ندعلي انتاي قالاتي نإذننا كخفتو إذو قداي انتايو إلنا خنحتد زغوس لبام كسان قداي أخلاباتن قداي راداري ناباخا أبيليا اللهون نأزيو تروف سب انبر نزستوعل أمرو زلو سب أزيو خبيت ناي كبيت نزحالفس 30 عامتات أقوليحو زرئي بقدمينا تسطيحو زصبينا زلو خونتا دما أصبيقو زغمغم عبي منصري عدامي دما كندز زاكل أواج تأويجوا خلو نزي غديفو غليا درافاي تقصيرا حزبي سافرنا غبره خندينا تنكراتت هاجر اب كرايسيس اتيا خلا بزح شغر غطيم خلو مالتيو طليم كني ايغد فكني كصبي كيدو اب كمز عنكلبلو اتوم لاي فيلم سرحتينا دول دما كوميديان زماني غنا قلعت كلنا زغدفنا تحستو زلو فيلمታት ستيل نت ህዝቢ ምግቦለው ካብታ ዓብ ጉዳይ ነጢሮም አይ ነቲ ህዝቢ ምስቲ ጋቨርንመንት አቀራሪቦም አይ አንጻር ኮይኖም አይ ዑላት ደገፍት ኮይኖም ኮንተንት ሳብስታንስ ዘለው ክዛረቡ አው የለውን አይን ደርበሽ ናብቁም ነገር ንቶ ጉዳይ ራዳሪ ናባኻ አቢልያ አለሁ ጉዳይ አኽላባትን ነዊህ ዓመታት በፊልምታት ክስሩሑን አቤት ትምህርታት ክዝኮርን እዮም ምናልባት አወል ስዒድ ዛረብ አሎ ኮይኑ ሓደ ሰብ ተተሰሚዕዎ ይጋገሎ ድሕሪ ጽምዶ ዝብል መልእኽቲ ኢሳያስ አፈወርቂ መጽሐፍ ጽሒፉ ክሐልፍ ድጽበሰብ ዓሻይ ካብዚ ዝዓቢ መጽሐፍ የለን ብጽምዶ ገይሩ as I said before the last 30 years ንምንታይ ከም ዝኾይና ንምንታይ the relationship between the government and the people among ህዝብን among መንግስትን ንምንታይ ከም ኮይኑ ዝሓለፈ 30 ዓመት ብሕጁና በይ ክኸይድዩ ብንጹር ዛረበናሎ the answer should be እቲ መልእኽቲ ክኸውን ደሎ no በቃ victim 30 ዓመት ኣሲርና ከም ዝኾይና እሱ ወድ ዓድና ኣይኮነን ይውጸልና እሱ መርሐና ኣብ ከምዝ እንክሊል ኣይኮንናን ክንኣቱ ዘለና እንታይ ዳኣኒ ኦኬይ እቶም ራዳሪ ዝብሎም ደሎ መን እዮም ትሕቲ ሃገራዊ ስምዒታት ዘለዎም ሰባት በዓሌት በአውራጃ ሶሻል ቤዝና ህዝብና እዩ ወገናይ ወድ ዓደይ ወድ አውራጃይ ወድ ሃይማኖተይ ዝብሉ ቡ ተጠሪፎም ጥሩባት ተሐሳስባ ዘለዎም ንዓቶም ምስዓቶም እቲ ፋይቲንግ ዓብ ከም ዝነበረ ይዝሕብር ደሎ ካው ግረፍዎ ውጪ ይብሎም ኣሎ ህዝብኻ 30 ዓመት ሪእዎም ኢኖዞም ሰባት እዚኦም ሰርቲርስ ታኪብካ ሆም ባልዳምበር ወላ ሓንቲ ፍታሕ ይምጽሎም እኳዳ ነቶም ናቶም ክበልዑዎም ከሳቂዎም ኢና ሪኢና እዙውጹ እናብሉ ዘላ ሰርቲርስ ወላ ሓደ ኮንትሪቢዩት ዝገበርዎ ነገር የለን سو حجي حدش مدرك تدليلو نظام اخلابات تبعيسكم يخم انا خاباسكم علىكم internal politics علينا عب ጉዳይ علينا عب سابستانس علينا يبلالو زي government ስለዚህ እቶም ተቃዋምቲ አካላት አበይቲና ትብሉ ወይ ተማራምርቲ አብዚ ጉዳይ እዚ ንኽሰርሑ ትዕደሙ ማለት እዩ ጉዳይ ጽምዶ as I said ንዘመናት አብ ታሪኽ ኤርትራ ተሰኒዱ ክነብር እዩ